ስቡር ልቢ፣ ኣብ ሓቀኛ ዛንታ ዝተመርኮሰት። ደራሲ ሃብተማርያም ገብረወልድ። ስቡር ልቢ። ሰላም ሰላም፣ ከመይ ትቕንዩ ዝኸበርኩም ተኸታተልትና? መደባትና ከመይ ይኸይድ ኣሎ? ሼር፣ ላይክ፣ ሳብስክራይብ ምግባር ኣይትረስዑ እናበልና፣ ንሎሚ እውን ሓምሻይ ክፋል ዛንታ ስቡር ልቢ ሒዝናልኩም ቀሪብና ኣሎና። ኣብ ዝሓለፈ ራብዓይ ክፋል ሓቀኛ ዛንታ ስቡር ልቢ ከም ዝተኸታተልናዮ፣ ርግኣት ንሮቤል ናብ ስታድዩም ከይዳ ከም ዘፋነወቶን፣ ሳዋ እቱ ምስ በለ ደብዳቤ ከም ዝሰደደላን፣ ርግኣት እውን ነታ ብሃንቀውታ ክትጽበያ ዝቐነየት ደብዳቤ መልሲ ከም ዝጸሓፈትላን፣ ብድሕሪ እዚ ሮቤል ሓሳባት ርግኣት ምርዳእ ኣብይዎ ንኽብረኣብ ዓርኩ ከም ዘማኸሮን፣ ኣብ ትምህርቱ እውን ብሰንኪ ዝተሓዋወሰ ሓሳባት ክዝሕል ከም ዝጀመረን፣ ብድሕሪ እዚ ከጽንዕ ናብ ካፍተርያ ኣብ ዝኸደሉ እዋን ቅድሚ መጽናዕቲ ምጅማሩ ደብዳቤ ክጽሕፈላ ከም ዝጀመረን ተኸታቲልና ነይርና። ሕጂ ኸ ሮቤል እንታይ ዓይነት ደብዳቤ ይሰደላ ይኸውን? ፍቕራዊ ዶ ወይስ ሕውነታዊ? ሓምሻይ ክፋል ሓቀኛ ዛንታ ስቡር ልቢ ንከታተል። ናብ ዝኸበርኪ ርግኣተይ፣ ሓሳባት ተሓናፊጹኒ በየን ከም ዝጅምር ኣይፈለጥኩን። ኣብዚ ከጽንዓሉ ዝኣተኹ ካፍተርያ፣ እዚ ዘይበሃል መብራህቲ ነቲ ገዛ መሊእዎ ክንሱ፣ ንውልቀይ ጸልሚቱኒ። ከም ኣብ ንፋስ ጭለምልም እትብል ዘላ ጋስ ኮይኑ ይረኣየኒ ኣሎ። ወላ ሓንቲ ክገብር ኣይከኣልኩን። እታ ድኽምቲ ልሳነይ ገለ ሓሳብ ወስ ክብለልኪ ስለ ዝኸኣልኩ ግን ይመስገን ፈጣሪ ይብል ኣለኹ። ሰላምታ ዝረሳዕኩ ከይመስለኪ፣ ርዱእ ስለ ዝወሰድኩ እየ። እሞ እቲ ብገንዘብ ዘይዕደግ፣ ብወርቂ ዘይልወጥ፣ እምነ ኩርናዕ መሰረት ዝኾነ ጸጋ ጥዕናኺ ክሓትት ፍቐድለይ። ርግኣተይ፣ እቲ ከም ብኢድ ጥበበኛ ዝወቀበ ስሉም ደብዳቤኺ ኣብቲ ክቡር ኢደይ ክበጽሕ እንከሎ ዝተሰማዓኒ ሓጎስ መግለጺ የብሉን። ነቶም ኣብኡ ዝቐባእክዮም ፊደላት ጾሚቐ ስታዮም ምሉእ ሰውነተይ ተፈሲሐ። ልበይ ከኣ ናይ ሓጎስ ደወል ትድውል ኣላ። ብልክዕ ከኣ ኣድኒቐኪ። ኣድናቖተይ ብምሕያሉ ተገሪመ። ምኽንያቱ ብልቢ ምድናቕ ካብ ምፍቃር ስለ ዝምንጩ፣ ዳግማይ ተመሊሰ ኣብ ጉዕዞኺ ተጸሚደ ከይህሉ ንነብሰይ ደጋጊመ ሓተትክዋ። ልዕሊ ኩሉ ኸኣ ነቲ ኣብ መጀመርታ ስእልኺ ስደድለይ እናበልኩ ዝምሕጸነኪ ዝነበርኩ፣ መልስኺ ንሱ ምስ መጻኻ እየ ዝህበካ ኢልኪ ከም ዘየቕበጽክኒ፣ ሕጂ ክትሰድለይ ምኽኣልኪ፣ ነቲ ቀቢጸዮ ዝነበርኩ ተስፋ ትንሳኤ ምዉታን ኮይንዎ። ርግኣት ሓፍተይ፣ ኩሉ ኣብ ገግዜኡ እንተዘይጌርካዮ ውጽኢታዊ ኣይኮነን። መምህርካ ንዝህበካ ዕዮ ገዛ ሰሪሕካ እንተዘየምጺእካሉ፣ ነጥቢ ይህበካን እዩ። መስለኒ፣ እንድዒ ኸኣ፣ ኣብቲ ዝለዓለ ደረጃ ትምህርቲ ንስኺ ስለ ዘለኺ ብዝያዳ ትፈልጥዮ። ስእልኺ ብጣዕሚ ይፈትዎ እየ። ልዕሊ ደረቕ ስእሊ ግን ብኣካል ይዘይድ። ርእየኪ ስለ ዝመጻኹ ግዲ ኮይኑ ግን ከምቲ ቅድም ዝተሃንጠኽዎስ ኣይኮነን። ብዝኾነ ግብረ መልሲ ነታ ሓንቲ ብሃንደበት ተሳኢለያ ዝነበርኩ ስእለይ ይሰደልኪ ኣለኹ እሞ ኣይተስተዋሕድያ። ዝኸበርኪ ርግኣተይ፣ ኣነ ዝቐስነሉን ዝሕጎሰሉን ነገር ንስኺ የፍቅረካ እየ ይፈትወካ እየ ስለ ዝበልክኒ ኣይኮነን። እዚ ክብለኪ እንከለኹ ኣይሕጎስን ማለት ግን ኣይኮነን። ብዝያዳ ግን ከምቲ ኩሉ ግዜ ዝብለኪ ኣብ ልዕሊ እቲ ዓርክኺ እምነት ምስ ዘይተጉድሊ ጥራይ እዩ። ስለምንታይ ክትጠራጠሪ ኣለኺ? ዘፍቀረ ሰብከ ብልክዕ ይጠራጠር ድዩ? እምበር ኣነ ዘለኽዎ ሃለዋት ደኣ ሃለዋት መኣስ ኮይኑ? ኣይ ምስቶም ኣፍቂሮም ዝሕጎሱ፣ ኣይ ምስቶም ተጠሊሞም ዝሓዝኑ። ክብደት ደብዳቤኽን መጽናዕቲ ናይ ዝወስዶ ዘለኹ ትምህርትን ኣዋጢሮም ሒዞምኒ። ምንባር ኣብዛ ዓለም ኣጽሊኡኒ እንተበልኩኺ፣ ካብ ዘለኽዎ ዝወጻእኩ ይምሰልኪ። ኩሉ ግዜ ይሓስበኪ፣ ናብራይ ንሱ ኮይኑ። እታ ጨኪና ዘይትጭክን ልበይ እንታይ ከም ዝገብረላ ዘማኽረኒ ሰብ ስኢነ ኣለኹ። ደብዳበኺ ካብ ናፍቖትን ፍትወትን ክወጽእ ከም ዘይክእል እሱር ገይሩኒ። እምብዛ ናፍቐኪ። ከም ኣብሊጸ ዝፈትወኪ ሓፍተይ ኣብ ኣፍ ደገ ገዛይ ክትቅበልኒ ብኽልተ ኣእዳወይ ሕቑፍ ኣቢለ ክስዕመኪ ይህንጠ። መዓልቲ ንሰሙናት ይወልድኦ። ሰሙናት ነዋርሕ እናወሰደ ነዘን ዘይረብሓ ክልተ ወርሒ ክልተ ዓመት ኮይነን ተሰሚዐናኒ። ደሓር ከኣ 10 ግዜ ደብዳበ ምጽሓፈይ ስክፍታታት ይፈጥረለይ ኣሎ። ከም ገለ ክብሉ ገዛኺ ከይርእይዎ እሞ ጸቕጢ ከይገብሩልኪ ስለ ዝሰጋእኩ ከይጸሓፍኩ እንተ ደንጉየ ኣይትሻቐሊ። ኣንቲ ርግኣተይ፣ ኣብዛ ዓለምሲ ከማኺ ሰራቒት ትህሉ ዶ ትኸውን? ደፊረ ሰራቒት እንተበልኩኺ እውን ኣይትገረሚ። ንዓይ ዘይስረቕ ነገር ስለ ዝሰረቕክኒ እየ። እንታይ ሰሪቐካ ተውሳኺትለይ ከም ትብሊ ይርድኣኒ። ግን ብዙሕ ኣይትጨነቒ። ንስኺ እታ እንኮ ጓል ሄዋን ንልበይ ዝሰረቐትኒ ጥበበኛ ሰራቒት ስለ ዝኾንኪ እየ። እዚ እዩ ኸኣ እቲ መመሊሰ ዘድንቖ ብልሓትኪ። ብሓቂ ግን ሓያል ኢኺ። ድኹም ጎነይ ግን ከመይ ጌርኪ ረኺብክዮ? እንድዒ፣ ኣነ እውን መልሲ ዝሰኣንኩሉ ነገር እዩ። ዕላለይ መዛዘሚ የብሉን። ብርዐይ ግን ይኣኽለካ ትብለኒ ኣላ። ስለዚ ኣብ ቀጻሊ የራኽበና። ሓንቲ ነገር እባ ረሲዐ። ኣብዚ ዘለናዮ ቦታ እኳ እንታይ ፍሉይ ነገር ዝለኣኽ ከይህሉ፣ የግዳ ንዓኺ ትኸውን ኢለ ዝሓሰብክዋ ነገር ኣላ እሞ፣ መታን ኣብተን ምጭዋት የእዳውኪ ክትበጽሓለይ ብኸመይ ከም ዝሰደልኪ። ምኽንያቱ ፖስጣ ቤት ንዓኺ ጥራይ ስለ ዘይትኸፍትዮ፣ ገለ ሰበብ ከየምጽኣልኪ ናይ መሓዛኺ ኣድራሻ ሃብኒ። ብኡ ገይረ ክሰደልኪ። ጸገም እንተዘይብሉ ግን ስቕ ኢለ ክሰደልኪ። መልስኺ ኣብ ዝሓጸረ ይጽበ። ኩሉ ጸጽቡቑ ንዓኺ ይምነየልኪ። ብሰላም የራኽበና። ቻው ቻው። ሓውኺ ሮቤል። ንጽባሒቱ ንግሆ ደብዳቤኡ ዓሺጉ ንትምህርቲ ኸደ። ክልተ ክፍለ ግዜ ማለት ፐሬድ ምስ ተምሃረ ኸኣ፣ ኣብታ ዘላቶ ዕረፍቲ ናይ 20 ደቂቕ ኣቢሉ ይኸውን ንወዮ ደብዳቤ ከእትዋ ኢሉ ኣብ ስግር ቤት ትምህርቲ ኣብ እትርከብ እንዳ ፖስጣ ተመርቀፈ። በጺሑ ክምለስ እንከሎ ቁሩብ ግዲ ኣብኡ ተደናጒዩ ኮይኑ ዘብዘብ ይብል ነበረ። ነታ ዝሰደደትሉ ስእሊ እሞ ኣብ ኣፍ ልቡ ጠቂዑ ምኻድ ምሓሾ ነይሩ። ከይረኣያ ኣይውዕልን እዩ። ብፍላይ እተን ፈጣጣት ኣዒንታ ገለ ኣለወን። ኣተኲሩ እንክሪኤን ከም ብርቱዕ ብርሃን ነጸብራቕን ንልቡ ምስ ተንከፍኦ ናበይ ከም ዘብልን እዩ ዝሕርብቶ። ምዃን ኣመና እንድያ ተባሃጊት ኮይና። ነዚኣ እትመስል ጽብቕቲ ቆልዓ ደኣ እንታይ ዓይኑ ክሓስየላ? ከመይ ዝበለ ግን ይኸውን? ቀይሕ፣ ጸሊም፣ ነዊሕ፣ ሓጺር፣ ጠፍናቕ፣ ዘፍጣጥ፣ ቀጢን፣ ረጒድ። ግን ክሪኦ ምደለኹ። መሊሱ ኸኣ፣ "እረ እንታይ ኣብ ዘየእትዎ ዳስ ክንድዚ ዝተማጎትኩ? እንተ ብሃብቱ እንተ ብውርጽጽነቱ ተቐዲመ እየ። ዋላ ሕጂ ፍቕረይ ከም መዓር ንህቢ መቂርዋ የፍቅረካ እየ፣ ምሳኻ እየ እንተበለትኒ፣ ከምቲ ካብ መጀመርታ ንዕኡ ክትረኽቦ እንከላ ዝነበረቶ ምሳይ ክትቅጽል ስለ ዘይትኽእል፣ እንተ ክኢለ ከረድኣ፣ እንተ ዘይኮይኑ ዓርኪ ኣላትኒ ኢለ ክነግራ እየ" እናበለ ኣብ ዘይተኣደነ ሓሳባት ክድይብ ክወርድ ንእንዳ ፖሊስ ገጹ ኣምርሐ። ብንያም ምሸታዊ ስለ ዝመሃር ንቁሩብ ደቓይቕ ስለ ዝተመሓላለፉ ከይዱ ጸንሖ። ናይ ግድን ክረኽቦ ስለ ዝደለየ ክጽበዮ ኢሉ ናብቶም ኣብኡ ዝነበሩ ኣዕሩኽቱ ተኣለየ። መሬት ጸልሚቱ ወርሒ ምስ ደቃ ሻሽ ትብለሉ ኣብ ዝነበረት ግዜ ኸኣ እዩ ቢንያም ምስ ደቂ መማህርቱ ደበኽ ዝበለ። ድምጹ ስለ ዝሰምዐ ሮቤል ካብ ዝነበሮ ገዛ ወጺኡ ረኸቦ። "ኣታ ሽፍታ፣ ኢታ ጥፋእ!" ተበሃሃሉ። "እንታይ ደኣ ትማሊ ጠሊመካ ዲኻ ኮሪኻ? ከምዛ ዘይትፈልጥ ኣይትኹን። ቢኒ ሓወይ፣ በጃኻ ግደፈኒ፣ ኣይጠዓመንን። ክገርመካ ተበጊሰስ ካብ መንገዲ እየ ተመሊሰ። ይህ እንታይ ወሪዱካ? በቃ ቁሩብ ቀጨውጨው ምስ በለኒ፣ ኣይ ከምዚ ኢለ ከለኹስ ኣይከይድን ኢለ ተሪፈ እምበር፣ ከም ትጽበየኒ ደኣ መኣስ ጠፊእኒ። ኣነ እውን እኮ ከይከብደካ ቀጨውጨው ከይብለካ፣ ኣብዚ መጺኻ ዋላ ስለምንታይ ደቂስካ ዘይትኸይድ ዝብለካ ኩሉ ግዜ። ብዝኾነ ደሓን፣ ሕጂ እውን ከይትሻቐል ኢለ እየ ክሳብ ሕጂ ዝተጸበኹኻ እምበር ክኸይድ እየ። በል እስከ ደሓን፣ ተዛወር ጥራይ። ደሓን፣ ሕጅስ ክመጸካ እየ። ምእንትኡ ዓርቢ ናይ ምሸት ሓንቲ ፐሬድ ጥራይ ስለ ዘላትና ምሕዳረይ ክመጸካ እየ። ሕራይ ዶ? ኣይ፣ ኪድ ጥራይ ስቕ ኢልካ። ከይመጻኻ ኣይንኣምንን" ድማ በሎም፣ ድሙቕ ፍሽኽታ እናሰነየ። "ቻው ቻው፣ ብሩኽ ለይቲ።" ተባሃሂሎም ካብቲ ካንሸሎ ቁሩብ ፍንትት ክሳብ ዝብል ኣፋነዎ። በቲ ዝነበረ ጸልማት ደርገፍገፍ እናበለ ነቲ ሳሕቲ ሓደ ሓደ ጥር ዝብለሉ ዝነበረ ጎደናታት ብኽንደይ ስክፍታ ወዲኡ ንቤት ትምህርቱ ሓለፎ። ንገዝኡ ክኣቱ ኣብ ኣፍ ደገ ዝቕበልዎ ደቂ ጋንትኡን ክላሱን ተቐበልዎ። "ኣበይ ደኣ ኣምሲኻ ሮቤል?" በሎ ሓደ ካብኣቶም። "ኣብዚኣ ነይራትኒ ሓንቲ ስራሕ። ከመይከ?" ኢልዎም ሕልፍ ክብል ዳዊት፣ "ደብዳበ ኸኣ መጺካ ኣሎ" በሎ። ተመሊሱ፣ "ንዓኻኸ ኣይመጸካን?" ምስ በሎ፣ "ግደፈና ጥራይ፣ ናትካ ፈተውቲ ፍሉያት እዮም። እዚ እንዳ ጶስጣ እኮ ተኾናቲርካዮ። ኣብ ዝመጸሉ ናይ ግድን ክመጸካ በስ፣ ኣነ ገሪሙኒ። ክንድዚ ተስተማስል። ምዃን ሓቅኻ ኢኻ። ገዛኹም እንቋዕ ከደልና እዮም ዝብሉኻ ዘለዉ ዝመስል። እዚ ኩሉ እንዳተጸበኻ ከይመጻካ ክንድዚ ክንገብር ከለና ሓቁ እዩ ክስምዓካ" ኢልዎ ንውሽጢ ኣተወ። ግርማይ መዳቕስቱ ነተን ዝመጻ ደብዳቤ ኣረከቦ ተቐዳዲሙ። ኣድራሻ ክርኢ ተሃወኸ። ርእይ ኣቢሉ ቀዳምነት ክትወሃብ ኣለዋ ዝበላ ደብዳቤ ርግኣት ከፊቱ ከንብባ እንከሎ፣ ነቲ ሒዝዎ ዝኣተወ ሓመድ ጎደና እኳ ኣይነገፎን። ኣብ ዓራቱ ብኸብዱ በጢሉ ኣእጋሩ ኣንጠልጢሉ እዩ ንባቡ ዝጀመረ። ምሸት እኳ ይንበር እምበር፣ ሙሉእ ሰብነቱ ብታሕጓስ ተመሊኡ ንደገ ይግንፍል ከም ዝነበረ ፈገግታ ኣስናኑን ብሩህ ገጹን ኣጸቢቑ እዩ መልእኽቱ ዘመሓላልፈልካ። ናብ ዝኸበርካን ዝተናፈቕካን ሮቤል ሓወይ፣ ጸጋ ጥዕናኻ ከመይ ትኸውን ኣለኻ? ኣነ እቲ ልዑል ፈጣሪ ይመስገን ብጣዕሚ ጽቡቕ ኣለኹ። ንስኻ እውን ጽቡቕ ንኽትህሉ ናይ ለይትን ቀትርን ትምኒተይን ጸሎተይን እዩ። ሮቤል ሓወይ፣ እንድዒ ምንፋቕ ጥራይ ዘይኮነስ ካልእ ቋንቋ እንተዝረኽበሉ እቲ ኮይነዮ ዘለኹ ክነግረካ ደስ ምበለኒ። ደብዳበኻ ዘዐግሰኒ ዘይኮነስ ነቲ ናፍቖትካ የጋድደለይ እዩ። ወይ ጉድ! እቲ ስእልኺ ነቲ ቀቢጸዮ ዝነበርኩ ተስፋ ትንሳኤ ምዉታን ኮይንዎ ዶ በልካ? ነናትካ እባ ከቢድ። እምበኣር ርግኣት እያ ጽቡቕ ዘላ። ሮቤል ሓወይ፣ ሚሒር በዚሑ። ዓቐን ዘይብሉ ኮይኑ ፍቕረይ ኣብ ልዕለኻ። እንታይ እሞ ይገበር? ሽዑ ክንፋለጥ እንከለና ምፍልላይ እንተዘይህሉ ነይሩ፣ እዚ ኩሉ መኣስ ምወረደና። ግን ደሓን፣ ሕጂ ኸማን ንኣሕዋት ዝገበረና ኣምላኽ ይመስገን። ሮቤል ሓወይ፣ ብኣይ ኣይትሻቐል። ምስቲ ዓርከይ ርክብና ቀጺለዮ እየ። እምነተይ ኣየጉደልኩን። ሓንሳብ ቃለይ ሂበዮ እየ እሞ ቅሰን። ፍቕሪ ኣየጉድለሉን እየ። ደብዳቤኻ ትማል ኣትያትኒ። ብጣዕሚ እውን ተሓጒሰ። እንድዒ፣ ከም ዓቢ ነገር እየ ክጽበያ ቀንየ። ንምንታይ ትጠራጠሪ፣ ዘፍቀረ ከይጠራጠር ድዩ ኢልካኒ? በል፣ ከማኻ ገይሩ ዝኣመንክዎ እኳ የብለይን ኣብ ህይወተይ። ብጣዕሚ እየ ዝኣምነካ። እንተ ዘይከውን ነይሩ ነቲ ናትካ ስምዒት ኣብ ልዕለይ ዘለካ ኣረኣእያ ኣይምተገደስኩሉን። ግናስ ኣሚነካ። ብምእማነይ ድማ ልዕለኻ ክብል ይደፍር፣ ኣፍቂረካ። ሮቤል ሓወይ፣ ንዓኻ ትመስል ኣፍቃሪት መናብርቲ ትረክብ ክንዲ ምንታይ ዕድለኛ እመስለካ። ኩሉ ነገር ኣለካ። ልዕሊ ኩሉ ግን ኣተሓሳስባኻ፣ ኣኽብሮትካ፣ እንድዒ፣ እንቋዕ ድማ ካልእ ትረፍ ሓፍትኻ ኮንኩ። ኩሉ ግዜ ኣብ ጎነይ ትኾነለይ። ሓንቲ ነገር ግን ኣሻቒላትኒ። ኩሉ ግዜ ይሓስበኪ፣ ናብራይ ንሱ ኮይኑ ኢልካኒ እሞ፣ ኣይተጽንዕን ኢኻ ዘለኻ ማለት ድዩ? በጃኻ እባ ኣነ ከይጠዓስ፣ ኣብ ህይወተይ ሕማቕ ከይስምዓኒ ትደሊ እንተኾንካ፣ ኣጽንዕ። ሮቤል ሓወይ፣ ናይ ቅድሚ ሕጂ ኸርተት ይኣኽለካ፣ ክትምለስ። And I want to tell you that I love you so much. ልክዕ ከምቲ ንስኻ ሕቑፍ ከተብለኒ ትምነየለይ ዘለኻ፣ ኣነ ድማ ልክዕ ከምኡ ሕቑፍ ኣቢለ ከዕልለካ ይደሊ። ግን ትዕግስቲ ከድልየና እዩ። ኣይትጨነቕ። ክልተ ወርሒ ቀልጢፈን ክመጻ እየን። ጽቡቕ ግዜ ብሓንሳብ ከነሕልፎ ኢና። ሕራይ መዓረይ? ስእልኻ ገዛና ተሰኪፈ እምበር ኣብ መንደቕ ጠቂዐ ክወጽእ ክኣቱ እንተዝሪኦ ኣይምጸላእኩን። ግን ከኣ የሕፊሩኒ፣ ዘይተለምደ ኮይኑ። ብዛዕባ እቲ ዓርከይ ዝነበረ ገለ ኣፍልጦ ኣለዎም። በቃ፣ ብጣዕሚ ይስከፍ። ካባኻ ደብዳበ ክመጽኣኒ እንከሎ፣ ስፔሻሊ ካብ ኣዜብ ይሓብኦ። ንሳ እምበር ካልእሲ ወላ ሓደ ዝፈልጥዎ ነገር ስለ ዘይብሎም። ከምዚ ክብለካ እንከለኹ ግን ንዓኻ ዘሰክፍ የብሎምን። ንምንታይሲ እዚ ኩሉ ክትጽሕፈለይ ዳርጋ ኩሉ ግዜ ባዕለየ ከይደ ዘምጽኦ ዘለኹ። ኣይትጨነቕ። ኣብ ፍቕርኻ ስለ ዝወደቕኩ ካብ ኩሉ ነገራት ክጥንቀቕ እየ። ከምኡ እውን ብሓንሳብ ክንከውን ኢና። ሓንቲ ነገር ክትገብራ ዝደሊ ግን ኣበርቲዕካ ክተጽንዕ ገዛኻ ክትምለስ እየ ዝደሊ። ሮቤል ሓወይ፣ የዒንቲኻ ናፊቐየን። ብዙሕ ነገር እየ ካብአን ዘንብብ። ማራ ትሑታት ኣፍቀርቲ፣ ለዋሃት፣ እንድዒ፣ ኩሉ ሰብ ዶ ከምኡ ይርድአን ይኸውን? ወይስ ኣነ እየ ዝርእየን? ሮቤል፣ እቲ ገዛኹም ዝመጻኹሉ መዓልቲ ኩሉ ነገር ተቐይሩኒ። ክበጽሓካ ኢለ መጽየ፣ ልበይ ኣረኪበካ ተመሊሰ። ከይወስዳ ድማ ተማሊእካያ ኸድካ። እንታይ ደኣ ንዓይ ልበይ ሰሪቕክኒ፣ ሰራቒት እየ ዝብለኪ ትብለኒ? ንስኻ እምበር ካብ ሰራቒ ንላዕሊ ሽፍታ ኾንካ። ንበረኻ ጢል ኣቢልካያ ኸድካ ምሽ? ሮቤል ሓወይ፣ I have to stop it. Now I am to lose everything specially. ካብ ዝግብኣኒ ንላዕሊ ይኸይድ ኣለኹ መስለኒ። እንታይ ይገብር ኣነ ዘይኮንኩ እቲ ፍቕርኻ እዩ እዚ ኩሉ ዝገብር ዘሎ። በል፣ ኣብ ቀጻሊ የራኽበና። እቲ ገለ ክሰደልኪ ደልየ ዝበልካዮ ግን ደሓን። ወላ ሓደ ኣይደልን እየ። ልዕሊ እቲ ትብሎ ዘለኻ የፍቅረኪ እዩ ዘድልየኒ ዘሎ። ቻው። This is for you. You are my aspirin. When I have an ache or pain, when I feel like I am going soon, you after me the relief I need. You make me feel pain free indeed. You take all my stress because you are my human aspirin. I love you, dear brother. You are too nice for me. Best wishes, ርግኣት። ንሳ እውን ከምኡ ናይ መጽሓፍ ትዕድልቲ ዘለዋ እያ ትመስል። ነዚ ኩሉ ኣብኡ ሰኒዳቶ ዘላ ጽሑፍ ረጊኡ እዩ ኣንቢብዎ። ኣብ መደምደምታ ካብ ውሽጢ ልቡ ኣስተንፈሰ። ሓሳባት ተዘባሪቕዎ ድማ እንታይ ከም ዝብል ኣይፈልጥን ነበረ። ኣብ ደብዳቤኣ ምስ እነስተብህል፣ ንሱ ብዛዕባ እቲ ዓርካ ከምዚ እናበለ፣ ማለት ክትጠልሞ ከም ዘይብላ፣ ቀጻሊ ክትራኸቦ ከም ዘለዋ እናጠበራ እንከሎ፣ ንሳ ግን ብዛዕባ ሮቤል ዘለዋ ፍቕሪኣ መመሊሳ ተብርሃሉ። ብኻልእ ወገን፣ እምነተይ ኣየጉደልኩን፣ ሓንሳብ ቃለይ ሂበ እየ ትብል እሞ፣ ተመሊሳ ኸኣ፣ ኣነ ኣብ ምሉእ ህይወተይ ከማኻ ገይረ ዝኣምነኮ የብለይን፣ ብምእማነይ ከኣ ልዕለኻ ክብል ይኽእል፣ የፍቅረካ እየ ክትብሎ ትዕዘብ። ክልተ ንምፍልላዩ ዘጸግም ነገር እዩ። ኣጊዳ ገዲፈዮ እየ፣ ንስኻ ኢኻ ናተይ ክትብሎ ድያ ደልያ? ክርድአካ ኣይክእልን። ዋላስ ንግዝያዊ ባህጋን ትምኒታን ከፋኹሰላ፣ ሓወይ ኩነኒ እናበለት ድሌታ ክፍጸመላ እንድዒ። ሓሳባታ ኣይርድኣካን እዩ። ንዕኡ እንተገዲፋቶ፣ ንሮቤል እውን ከም ገለ ክብል ርሕቕ ዝበለ መገሻ እንተገሸ፣ ብድሕሪኡ ከምዚ ሕጂ ትገብሮ ዘላ ተግባር ክትፍጽም ከም እትኽእል ኣጸቢቑ ይበርሃልካ። ዓይና ሓንሳብ ምስ ጠመተ፣ ብኡ ኣቢሉ ክጸንዕ ኣይከኣለን። ኣብ ኣፍቃሪኣ ነዚ ሕጂ ብገለ ጉዳይ ቁሩብ ንግዚኡ ርሒቕዋ ዘሎ እምነት የብላን ማለት ድዩ? ዋላስ ብድሕሪ ሕጂ ትረኽቦ ኮይኑ ስለ ዘይተሰምዓ እዩ? ኣቤት ፍቕሪ ሎሚ! ኣንታ ከምኡ ባህርያት ዘለዋ እካ ዘይትመስል። ቀደም ዘመን ኣባሓጎታትና መልክዐኛ ኣበረኛ፣ መልክዕ ከኣ ሓጺብካ ኣይስተይን እዩ ክብሉ እንከለዉ፣ ካብ ባዶ ተበጊሶም ኣይኮኑን። እንታይ ደኣ፣ ከምዝን ወዲ ከምዝን መሰጓነፎም ጥራይ እዩ። ብልክዕ እቲ ኩሉ ንሳቶም ዝምስልዎ ኸኣ ሓቂ እዩ። ሮቤል ንደብዳቤኣ ብኸምዚ ዝስዕብ ከም ዝርድኦ ፍሉጥ ምዃኑ እዩ። ጫምኡ ኣውጺኡ ኣጸቢቑ ኣብታ ዓራት ደየበ። ዝን ክብል ምስ ረኣዮ፣ "ናይ ደሓን ኣይኮነትን ድያ እዛ ደብዳቤ?" በሎ ዓርኩ። "ደሓን እየ ግርሜሶ፣ ፈዚዘ ኣጋጣሚ።" ከምዛ ብውሽጡ ወላ ሓደ ነገር ዘይተሰምዖ። እንተስ ነቲ ከንብቦ ዝጸንሐ መረሳስዒ ዋላስ ንምዝናይ ኢሉ ኣይፈልጥን፣ ሒዝዋ ዝመጸ ጋዜጣ ከንብብ ጀመረ። ካብኡ ዘይሓልፍ ኩሉ ሓደ እዩ ኢሉ ግዲ ንገጹ ኣብርህ ኣቢሉ ኮነ ኢሉ ከዕልል ምስ ግርማይ ዓርኩ ተጸንበረ። መበገሲ ትኾኖ ካብታ ዘንብባ ጋዜጣ ሓንቲ ተካትዕ ዝበለ ሓሳብ ኣውጺኡ ኣንበበ እሞ፣ ብኣኣ ከካትዑ ደቓይቕ ገበሩ። ኣብ መወዳእትኡ ግን መን ከም ዘሰነፎ እኳ ብርግጽ ኣይፈልጥን፣ ልቺ ስለ ዝኸደት ግርማይ ክድቅስ፣ ሮቤል ንግዳም ምስ ከዋኽብቲ ሰማይ ምዕላል ይሕሸኒ ኢሉ ክወጽእ እየ ተዓዚበ። ኣእጋሩ ቁሩብ ኣንቀሳቒሱ ኣብቲ ኣፍ ደገ ገዝኡ ኮፍ በለ። ንተፈጥሮ በብሓደ ከድንቖም፣ ብዛዕባኦም ከስተንትን፣ ብዓቢኡ ነቲ ፈጣሪ ዓለም ዝኾነ እግዚኣብሄር ከመስግን ዘይበጽሖም ዛዕባታት ኣይነበሩን። እዚ ኹሉ ወዲኡ ብዛዕባታ ዝመጸት ደብዳቤ ሓሰበ። ኣነ ብዛዕባ ዓርካ ዝነበረ ይዛረብ፣ ንሳ ኸኣ ብኣይ። ከመይ እዩ ነገሩ? ኣግሂዳ ንስኻ ዓርኪ እንተዘይብልካ ክገድፍዎ ድያ ክትብለኒ ደልያ? እንታይ እዩ ሓሳባ? ነቲ ኣብ ዝሓለፈ ዝበለቶ እምነትካ ኣጉዲለዮ እየ፣ ይቕረ በለለይ ትብሎ ዝነበረት ኣፍ ደገ ልቡ ዝኹሕኩሕዎ ዝነበሩ ይመስሉኻ። ነዚ ኹሉ ገዲፉ ከም ብሓድሽ ከፍቅራ ዝኽእል ልቢ የብለይን። ሓሳባታ መቑረጺ ጫፍ ክሳብ ዝረኽበሉ ግን ሓንሳብ ክቃለስ ይሕሸኒ። ፍቕሪ ኸ ከምዚ ድዩ? እዚ ኹሉ ፍጥሪ ብኸምዚ እዩ ዝሓልፎ? ስለምንታይ ኣቐዲመ ደያኑ ዘይገበርኩሉ? ድሌታታ ኣቐዲማ ንኻልእ ከም ዘይለገሰቶ፣ ሕጂ ንጽህቲ ተመሲላ ንዝዓጸወቶ ማዕጾ ትኹሕኩሕ ብምህላዋ፣ ሕልና ኣይከስዋን ድዩ? ናይ ዝሓለፈ ጌጋይ ከይኣክል፣ ንዓኣ ክብል ክሳብ መኣስ እየ ሸንኮለል ዝብለላ? ልበይ መኣስ ምጭካን ከም ትለምድ ጠፊኣትኒ። ሕጂ እውን ዝኣክል ደብዳቤ ዋላ እንተጸሓፍኩ ስለ ዘይትርድኣኒ፣ ምስ ተራኸብና ብኣካል ይሓይሽ። ብዝተኻእለ መጠን እቲ ልበይ እትደልዮ ክልግሰላ እየ። ዋላ ግዜያዊ ፍቕሪ ይኹን። በለ እሞ ሓውሲ ደሮና ዝተሓወሶ ንፋስ መጾ። እቲ ደሮና ድማ ካብቲ ኮፍ ኢሉሉ ዝነበረ ከም ዝትንስእ ገበሮ። ንገዛ እውን ኣተወ። ተመሊሱ ንደብዳቤኣ ክሪኦ እንከሎ ግን ብጣዕሚ እዩ ዝድንግጸላ። ሓንሳብ ሓንሳብ እሞ ኸኣ ተመሊሱ ከየፍቅራ ኢኻ እትፈርሕ። እምነት እንተጎደለ ግን ጎደሎ ስለ ዝኾነት፣ ናታ ድሌት ከማልእ ጥራይ እንተዘይኮይኑ፣ ንኻልእ ዋላ ሓንቲ የፍቅረኪ፣ ይፈትወኪ ዝብል ቃል ክገድፎ ዘይምኽኣሉ ግን፣ ምስቲ ንሳ እትሰዶ ደብዳቤ ክዳረገሉ ስለ ዝደለየን፣ እቲ ናይ መጀመርያ ባህጊ ኣብኡ ስለ ዘሎ ምዃኑን ዝነግረካ። ኣብ ኩሉ ደብዳቤኡ በታ ሓንሳብ ዝጀመረቶ ብጽቡቕ ክጸንሖ ስለ ዝተመነየ፣ ኣብ ልዕሊኣ ዘለዎ ድሌት ፍቕሪ ብግልጺ ከይሓብአ ይጽሕፈላ ነበረ። እንተወሓደ ብኣካል ተራኺቦም ክሳብ ዝረዳድኡ ገለ ነገር ከይትኸውን እናሰግአ። ኣብ ሳዋ እቲ ንመጽናዕቲ ዝመቸአ ግዜ ካብ ሰዓት 9 ናይ ምሸት ንኔው ዘሎ ግዜ እዩ። ኣብ ከምዚ እዋን እዩ ተመሃራይ ናብቲ ዘጽንዓሉ ካፍተርያ ክውሕዙ እተስተብህለሉ። ልቺ ኣብ ዝመጸትሉ ግዜ ኸኣ እዚ ባህርያት እዚ ተራእየ። ሮቤል እውን ከም ሰቡ ጥራውስቱን ካልእ ዘድልዮ ወረቓቕትን ሒዙ ናብኡ ገጹ የምርሕ። ከምቲ ኩሉ ግዜ ዝገብሮ ቅድሚ መጽናዕቱ መልሲ ክጽሕፈላ ብቐዳምነት ሰርዖ። ዝኸበርኩም ተኸታተልትና፣ ሓምሻይ ክፋል ሓቀኛ ዛንታ ስውር ልቢ ኣብዚ ተዛዚማ ኣላ። ሼር፣ ላይክ፣ ሳብስክራይብ ምባል ኣይትረስዑ። ብሩኽ ቅነ።